ሎሚ ሃንደበት እየ ዝኣቱ ዘለኹ። ኖርማል ሃንደበት ምእታው እኳ ኣይፈቱን እንድየ፣ ግን ኣጋጣሚ ኣብዚ ኩዕሶ ንወደይ ክርኢ ኢለ ምስ መጻኹ፣ ንእሽተይ ሓሳብ ምሳኻትኩም ሼር ክገብር፣ ከምዚ ሃንደበት ላይፍ ምእታው እኳ ክንፍትኖ ኣቲናዮ ስለ ዘይንፈልጥ፣ መብዛሕትኡ ዝገብሮ ብመደብ ስለ ዝኾነ፣ ብሓፈሻ ኣብዚ ክዛረቦ ዝደለኹ ናይ ሎሚ ማለት እዩ። ኣብዚ ድሕሪት ትሪእዎ ዘለኹም ሜዳ ኣዝዩ ክቡር ሜዳ፣ ኣዝዩ ብሉጽ ሜዳ ከርእየኩም እየ ጽንሑ። እቲ ኣነ ዝዛረቦ ዘለኹ እዚ ሜዳ እዚ ረእይዎ፣ ኣዝዩ ክቡር፣ ኣዝዩ ጽቡቕ፣ ፍሉይ ነገር ዘለዎ እዩ። እዚ ኸኣ ብናጻ ንዝኾነ ሰብ እዮም ገይሮሞ ዘለዉ። ዝገርመኒ ዘሎ ድማ እሱ እዩ። ሃገራት ከም በዓል ስዊዘርላንድ ሃብታማት ምዕቡላት ክንብለን ከለና ብዙሕ ፍሉይ ፓላሶታት ስለ ዘለወን ኣይኮነን። ብናጻ ንዝኾነ ሰብ ፍሉይ ኣገልግሎት ንኽረክብ ስለ ዝገብሩ እዮም። ናይ ብሓቂ ድማ እዩ ዝገርመኒ። እዚ ዝመስል ሜዳ ሃገራዊት ጋንታ ትሬኒንግ ትገብረሉ ገለ እምበር ቆልዑ ዝጻወትሉ ወይ ድማ ዝኾነ ሰብ ኣብ ዝኾነ ግዜ መጺኡ ክዘናግዓሉ ዝኽእል እዩ። እዚ ሕጂ እቲ ንእሽተይ ክፋል ዘርእየኩም ዘለኹ እምበር ኣብቲ ሓደ እንተዝኸይድ ነይረ ድማ ዝያዳ መረኸኹም። ወደይ ኣብ ማች ኣሎ ግን ካብዚ ርሕቕ ኢሉ ስለ ዝኾነ። So ብሓፈሻ እንታይ ንኽብለኩም ኢለ፣ ኣብዚ ሃገራት እዚ ዘሎ ናብ ቆልዑን መንእሰያትን ዘተኮረ ስራሕ ኣዝዩ እዩ ዝገርመኒ። ንዓይ ኣዝዩ ዘገርም ነገር ድማ ንሱ እዩ ክብል እኽእል ኣነ። ምኽንያቱ ያ ካልኦት ሃገራት ንሃብታማት ጥራይ ዝተሓዘ ነገራት ብዙሕ ነገራት ኢኻ ትርኢ። ኩሉ ነገራት ድማ ንዘለዎም፣ ንደቂ ሃብታማት፣ ንደቂ ገለ ገለ ጥራይ እዩ። ኣብዚ ግን ግዜ ሂብካ ምስ ደቅኻ ክትወስዶም ድሕሪ ክኢልካ ዘይተኣደነ ጸጋታት ብናጻ ትርኢ ማለት እዩ። እዚ ድማ ንዓይ ገለ ካብቲ ከገረማኒ ዝተረፈ ኣይኮነን። ስለዚ ግዜ እንተረኺብኩም ምስ ደቅኹም ነቲ ኣብ ምዕቡል ዓለም ዘሎ ገንዘብ ወይ ስራሕ ዘይኮነ እቲ ናይ ናጻ ኣገልግሎታት ዘሎ ተጠቀሙሉ። ንደቅና ድዩ ንነብስና፣ ንኣብነት ኣብዚ ትርእይዎ ዘለኹም ቅድመይ ናይ ናጻ ጅም ኣሎ። ዝኾነ ሰብ መጺኡ ኣብኡ ስፖርት ክሰርሕ ይኽእል፣ ክንቀሳቐስ ይኽእል፣ ዝደለየ ክገብር ይኽእል። ስለዚ እዚ ድማ እዩ ንሓደ ሃገር ምዕቡል ድዩ ዘይምዕቡልን ዝገብሮ። ኣብ ምዕቡል ሃገር ብምህላውካ እትረኽቦ ጸጋታት ድማ ካብዚ ደኣሉ ዝምርኮስ እምበር፣ ሳክት ኣብ ሓደ ቦታ ስለ ዘለኻ ወይ መኪና ስለ ዘለካ ወይ ገዛ ስለ ዘለካ ጥራይ ኣይኮነን። እቲ ዘሎ ጸጋታት ኣብዚ ዓዲ ኣብ ካልእ ሃገራት፣ ንኣብነት ኣብ ስዊትዘርላንድ ደቅኻ ናብዚ ሰዲድካ ዋላ በይኖም ምሉእ መዓልቲ ክጻወቱ ተውዒሎም ስክፍታ የብልካን፣ ይስረቑ ዶ ገለ ዶ ዝበሃል የለን። እዚ ድማ እዩ ዋጋ ዘይብሉ ጸጋ እውን ክንብሎ ንኽእል ማለት እዩ። ብገንዘብሲ ክትጠቕሶ ዘይትኽእል ጸጋ ዓይነት ክንብሎ ንኽእል ኢና። ምኽንያቱ ኣብ ኩሉ ኣይኮንክን ከምዚ ዓይነት፣ ሃይ ሃይ፣ ሰላም ሰላም፣ ሆፕ ላይፍ ምታው ንመጀመርያ እዩ። So ብሓፈሻ እንታይ ንኽብል ኢለ እየ፣ እቲ ንነብረሉ ዘለና ኤውሮጳ ድዩ ኣሜሪካ ድዩ ብዘየገድስ፣ ብፍላይ እዘን ምዕቡላት ሃገራት ስዊድን፣ ብፍላይ በዓል ስዊስ ብዙሕ ብዙሕ ሰላም ኣሎ፣ ብገንዘብ ክትልክዖ ዘይትኽእል ማለት እዩ። ንኣብነት እዚ ሜዳ እዚ ካብ ገዛ ናይ ደቀይ፣ ካብ ገዛና ናይ 10 ደቂቃ ኣይከውን እዩ ብባስ። ስለዚ ኣብዚ መጺኦም 2-3 ሰዓት ተተጻዊቶም መዓልታዊ ኣብዚ ከባቢ ዝርእይዎም ሰባት ኩላቶም ጥዕና ዘለዎም፣ ስፖርት ዝፈትዉ፣ ክጻወቱ ዝደልዩ፣ ክጎዩ ዝደልዩ፣ ብጥዕናኦም ዝግደሱ እዮም። ስለዚ ኩሉ ግዜ ድማ ከምዚ ዓይነት ዕድላት ኣብ ጥቃና ዘሎ እቲ ብናጻ ክንረኽቦ ንኽእል ተጠቂምና ሪሊ ኣብ ረብሓና ከነውዕሎ እየ ክላቦ ደልየ። ሪሊ እቲ ጽባቐ ክሪኦ ከለኹ ኣነ መግለጺ እየ ዝስእነሉ። እዚ ዝመስል ሜዳስ ኣነ ንእሽተይ ከለኹ ኣብ ጽርግያ እየ ዝጻወት ነይረ ከምቲ ዝድለ። ዕድላት ከምዚ ሜዳታት ይኹን ቴክኖሎጂ ኣይነበረናን። እንተ እቲ ሎሚ ክትሪኦ ከለኻ ግን ኣብዚ ምዕቡል ዓለም ነቶም ቆልዑ ዝገብሩሎም ሓለፋታት ቀረባት፣ እዚ ኸኣ ስለምንታይ እዩ? ስፖርት እናፈለጡ ድሕሪ ከይዶም ካብ ዘይተደልየ ወልፊ፣ ካብ ዘይተደልየ ናይ ኢንተርነትን ናይ ኮምፒውተራትን ሕማም፣ ዘይተደልየ ጸይቂ ስራሓት ኣብ ኢንተርነት ክረኽብዎ ዝኽእሉ ካብ ወፂኦም፣ ኣብ ከምዚ ቢዚ ክኾኑ ኣካላቶም ይህነጽ፣ ሓንጎሎም ይሕደስ፣ ኩሉ ምሉ ንምዝውታር ዝገብርዎ ወፍሪ እዩ። መዓት ገንዘብ እዮም ዘውፅኡ ኣብዚ፣ ግን እቲ ዘውፅዎ ድማ፣ ዊል ዊል ሃይ በሎም። ስለዚ እቲ ዝገብርዎ ወፍሪ ድማ ውፅኢት ስለ ዝርእዩሉ እዮም ዝገብርዎ። ስለዚ ኣብ ህዝብኻ፣ ኣብ መጻኢ ወለዶኻ ትገብሮ ኢንቨስትመንት ልዕሊ ካልእ ዓበይቲ ዲጋታትን እሱ ናይ ገብሩ ማለት ኣይኮንኩን፣ ግን ብሓፈሻ ነቲ ኣብ ዓድና ኣብቲ ዝነብረሉ ዘለና ዓዲ ዘሎ ናይ ናጻ ኣገልግሎት ቀረብ ንጠቀመሉ፣ ኣብኡ ጌርና ድማ ካብኡ ዘሎ ጸጋታት ወሲድና ንዓና ዝኸውን ንግበር ክብል ኢለ እየ። ሕጽር ዝበለ እዩ። I hope፣ ንፈትን እየ ገይረያ፣ ዝሰርሕ ዶ ኣይሰርሕን ከማን ኣይፈልጥን እየ። ብዝኾነ thank you so much እናበልኩ ንእሽተይ ኣብዚ ጸወታ ከርእየኩም እየ፣ እንደና ክንወድእ ኢና ማለት እዩ።